gente te dorou um cabaré útil, a gente te dorou dava pan, a gente te dorou missil, tá na corrosão do comingo não hai, tá na cabaré missil, porto falando na dumi, mas o hoga ሰላም ሰላም ዝኸበርኩም እን ዝኸበርክን እንት ኸታተልትና ኣብረት ዘለኩም ፍልጠት ብዘዛን መንገዲ ተወሳኺ ፍልጠት ክትቀስሙ ሰሙን ሙሉእ ብዝተፈላለየ ፀዓቕ ስራሕ ፀቕጥን ዝገበረ ኣእምሮኹም ከተዛንዩ ካብ ግዳይ ዘይተፀረየ ሓበሬታ ተናጊፍኩም ሓቅነቱ ዝተረጋገፀን ምንጭ ዘለዎ ሓበሬታን ክትረኽቡ ንተምሃሮ ኣብ ትምህርትኹም ንሰራሕተኛታት ድማ ኣብ ስራሕኩም ሓባርን ገሳፅን ዝኾነ ሓበሬታን መልእኽትን ክትከስቡ ንዕድም ኣለና መቸም ዕድሜና ዝነፅግ ክንደይ ናይ ከይርከብ ሓቂ ዶ ብርግፅ እምበር መዓር ከነኸሉ ዝተካይልካየ ዝኣብ ስለዘየለስ ሓቂ ኸይኻ መደብ ደብዳቤታት ሰንበት እምበኣር ድሌታትኩም ንምምላእ ወትሩ ኣብ መዘናግዒ መረባት ሰንበት ምስ ድምፂ ሓፋሽ እትቐርብ መደብ እያ ብዙሕ ከይሃለኽኩም ካብን ናብን ከይበልኩም ኣብ መንበሪ ቤትኩም ንዘለኹም ሬድዮታትኩም ብምቅናይ ኣብ ጉዕዞን ምንቅስቓስን ዘለኹም ብተንቀሳቓሲ ቴሌፎንኩም ማለት ሞባይልኩም ኣቢልኩም ከምኡ ውን ብቴሌቭዥን ትከታተሉ ዘለኹም ብሳተላይት ንዝፍኖ ትሕዝቶና ክትከታተሉ ናይ ክብሪ ዕድመ ነቕርበልኩም ብዓብኡ ድማ ከም ሞተር ኮንኩም ነዛ መደባ ምቕላስ ዘለኹም ተሳተፍቲ ምስጋናና ውሑድ ኣይኮነን እንዳበልና ካብ ዘንበብኩምዎን ዝተዓዘብኩምዎን ከምኡ ውን ባዕልኹም ካብ ዝፅሓፍኩምሞ ንተኸታተልቲ መደብ ዝምህር ዝሕብርን ዘዘናግዕን ዝበልኩምሞ ብሕፅር ዝበለ ይጠቅም እዩ ንእትብልዎ ትሕዝቶ ምንጪ ዝተወከስኩምሞ ሓበሬታ ከይረሳዕኩም ኣብ ሰታሪት ደብዳቤ ስምኩምን ኣድራሻኹምን ጠቒስኩም ናብ ሚኒስትሪ ዜና ክፍሊ ሬድዮ ናብ ኣዳለውቲ መደብ ደብዳቤታት ሰንበት ኢልኩም ምስትልእኩልና ትኺላ ኣብ ከብሒ መቐበሊ ትሕዝቶታት ናይ ተሳተፍትና በፂሓላ እሞ ተኸታተልቲ ጥራይ ካብ ምዃን ሓሊፍኩም ክትሳተፉ ምስ ትደልዩ ተወከሱና ንትሕሶታትኩም ብክብሪ ክንቅበሎ ኢና እናበልና ናብ ንሎሚ ተዳልዩ ዘሎ መደብ ከነስክረኩም ብሩኽ ምክትታል ናብ ሰማዕቲ ከነብሎ ትሕሶ ደብዳቤ ኣልኣሚን ኣብ ዓመተ 2016 ብዝነበሮም ገለ ካብኣቶም ውን ክሳብ ሕጂ ወኒኖሞ ዘለውን ዝሃብቶም እንስሳታት ዓለምናዩ ዳሲሱ ዘሎ ብዙሓት እንስሳታት ብውርሻ ወይ ውን ዝተፈላለየ ምርኢታት ብምርኣይ ብዝረኽብዎ ሃብቲ ንሰባት ከም ሰራሕተኛታት ዝቆፅርሉ ዘመን ኢና ኣርኪብና ዘለና ደቂ ሰብ ዘየስተማቐርዎ ምቾት ድማ የስተማቐሩ ናይ ውሩይ ስነ ጥበበኛ ዓለምና ነፍሴር ማይክል ጃክሰን ቺፓንዚ ሓደ ካብቶም ብሕንቃቕኦም ዝልለዩ ሚልዮናት ገንዘብ ዝውንኑ እንስሳታት እዩ እዚ ምስ ጃክሰን ናይ ሓባር መመገቢ ክፍልን ዓይኒ ምድርን ዝነበሮ እንስሳ ማይክል ጃክሰን በኽሪ ወደይና በለዩ ዝፅውዖ ነይሩ መደቀስ እውን ኣብ ሓንቲ ዓራትዮም ተሓቋቒፎም ዝሓድሩ ነይሮም እዚ ወና ን2 ሚልዮን ዶላር ዝኾነ ቺፓንዚ ብዝውንኑ ሃብቲ ኣብ 10ራይ ደረጃ ይስራዕ ብተወሳኢት ድሪው ቦሪሞር ዝውነን ከልቢ 3 ሚልዮን ዶላር ብምውናን ኣብ ታሻዒ ደረጃ ይስራዕ እዚ ምስ በዓል ቤታ ካብ ሓደጋ ባርዕ ዘገላገሎም ከልቢ ከም ሽልማት እዩ ነዚ ሚልዮናት ክውንኖ ክኢሉ ሻምናይ ደረጃ ሒዛ ዘላ እንስሳ ወናኒት 10 ሚልዮን ዶላር ዝኾነት ደርሆያ ማይልስ ብላክዌል በዓልቲ ቤቱ ብዘይ ውላድ ምስ ገደፈቶ ኣይፀንሐን ንሱ ውንደ ድሕሪኣዩ ዓሪፉ ኣብቲ ገዛ ድማ ብዘይካዛ ዕድለኛ ደርሆ ካልእ ፍጡር ኣይነበረን ክፋኖ ከሎ ድማ ኩሉ ገንዘቡ ነታ ደርሆ ኣውሪስዋ ብስማ ኣብ ባንክ ተቐሚጡ ድማ ብሰራሕተኛታት ትእለላ ኣብ 2007 ዓመተ ምህረት ዝዓረፈት ልዮና ሃልምሲ በዓልቲ ቤቱ ንዕሉል ነጋዳይ ሃሪ ሃልምሲ እያ ንሳ ካብዚ ዓለም ክትፋኖን ከላ 2 ደቂ ደቃ ምስ ኣይቕመጣ ነበራ ይኹን እምበረ ነተን ውርሻ ዝፅበያ ዝነበራ ቆልዑ ቆሊሕ ከይበለት ዝነበራ 12 ሚልዮን ዶላር ንኸልባያ ኣውሪሳቶ ኸይዳ ሻውዓይ ዝሃብተመ እንስሳ ክኸውን ድማ በቕዒሎም ብእቲ ውንኖ ሃብቲ ካብ ደማሙ ኣብ ቀዳማይ ደረጃ ትስራዕ ካብ ኩሎም እንስሳታት ድማ ኣብ ሻርሻይ ደረጃ ትስራዕ ዶን ተማሲኖ ረንሪያ እተባህለ ዋናኣ ነቶም ኣቐዲሙ እውን ዘይግደሰሎም ዝነበረ ድኻታት ኣዝማዱ ኣብዛ ቑሪ ገዲፉ ኩሉ ሃብቱ ነታ ቶማስ እናበለ ዝፅዋዓ ዝነበረ ድሙ እዩ መማሞቕ ገዲፉላ ኸይዱ ብዘውረሳ 25 ሚልዮን ዶላር ድማ እታ ዝሃብተመድሙ ተባሂላ ኣብ መዝገብ ክብረ ወሰን ክትሰፍር በቒሓላ
ሉከ ሌላ ከመን ግሬሲዮም ዝበሃሉ ወላኳ ናይ ሰባት አስማት ሒዞም እንተሃለው ንሳቶም ግና አኽላባትዮም እዞም በታ አብ ናይ መዘናግዕ መደባት ቴሌቪዥን ጉንንሱም ዘለዋ ኦፕራ ዊንፍሬይ ዝውነኑ አኽላባት ብመመላኽዒታት ዝወቀብዮም 30 ሚሊዮን ፓውንድ ብምውናን ድማ አብ ሓምሻይ ደረጃ ተሰሪዖም ይርከቡ። አብ ራብዓይ ደረጃ ተሰሪዑ ዘሎ እንስሳ ቡርሻ ወይ ውን ብህያብ ዝረኸቦ ይኮነን ብገዛ ጻዕርዩ ወናኒ 36 ሚሊዮን ዶላር ክኸውን በቂዑ። እዚ ኬኮ ዝበሃል ዓሳ ሳይሞን ዊንሰር ዝበሃል ተዋሳኣዩ ዋንኡ እዚ ኣብ ዓብ ባስካ ዝነብር ዓሳ ነጋሪ ዕድል ምዃን እዩ ዝእመነሉ። እዚ ገዚፍ ዓሳ ብዝነኡ ኣብ ቀዳማይ ደረጃ ይስራዕ። ኣሸዓት ሰባት ዘጋጥሞም ዕጫ ክእንፈተሎም ብምምፃእ ብዘበርክትሉ ገንዘብ ድማ ወናኒ 36 ሚሊዮን ዶላር ክኸውን ዝበቐአ። ወላኳ ብዝንኡ ምስ ናይ ማይክል ጃክሰን ዘይዳረግ እንተኾነ ሳልሳይ ደረጃ ሒዙ ዘለውን ቺምፓንዚዩም በዓልቲ ቤት ናይ ቅድም ቻምፒዮን ኦሎምፒክ ዝነበረ ሓምባሳይ ፍራንክ ኦነይልያ ወናኒቱ እቲ ዓሌት ጓዓግ ዝኾነ እንስሳ ብሰንኪ ሓንቲ ሽጋራ ምስ ፍራንክ ሳላሰባኣሰይ ሚሊዮነር ክኸውን በቂዑ። ፍራንክ ቢራን ሽጋራን ኣብ ጣውላ ገዲፉ ምስ ወፀ እቲ ካሉ ዝበሃል ቺምፓንዚ ድማ ንክልቲአን ሰትይዎን። ብድሕርዚ ፍራንክ ነዚ ረኣኹ ሰይጣን ረኣኹ ብምባል ምስ በዓልቲ ቤቱ ተገራጨወ። በዚ ዝተቆጥዐት ፓትሪካ ኦነይል ድማ ዝነበራ 80 ሚሊዮን ዶላር ንበዓል ቤታ ከተሐርቕ ንምባልያ ዘውረሰቶም። ልዕሊ ኩሎም እንስሳታት ምስ ወዲ ሰብ ጥቡቕ ዝምድና ዘለዎም ኣኽላባት እዮም ነዚ ናይ ሃብታማት መስርዕ ሓዚኦሞ ዘለዉ። እዚ ኣብ ካልኣይ ደረጃ ተሰሪዑ ዘሎ ከልቢ ብቐጥታዊ ውርሻ ኣይኮነን 90 ሚሊዮን ዶላር ክውንን ክኢሉ ካብ ሰባት ዘይኮነ ካብ ወለዲ ይወሪስዎ። ብ1931 ዓመተ ምህረት ኣባሓጉኡ 30 ሚሊዮን ዶላር ካብ ዋንኡ ኤላ ዋንደር ምስ ወረሰ እቲ ገንዘብና ወለደን ካብ ከልቢ ናብ ከልቢ እንዳተወራረሰን እነሆ ሕጂ ነዚ ቶቢ 3 ዕፅፊ ኮይኑሉ። ቀዳማይ ደረጃ ሒዙ ዘለውን ከልቢ ኮይኑ እዚ እውን ካብ ወለዱ ዝረኸቦ ውርሻ እዩ። ካብ ዝበዝዑ ፍሉጣት ሰባት ንላዕሊ ሃብቲ ዝውንን ጋንተር ራብዓይ ካብ ኣቦኡ ጋንተር ሳልሳዩ ነዚ ሃብቲ ተረኪብዎም። ኣቦኡ ካብ ጀርመናዊት ዋንኡ ኣማዒት ሚሊዮናት ምስ ወረሰ ጋንተር ራብዓይ ድማ ክበፅሕዎ ካብ ዝመፁ ቱሪስትን ንስእሊ ብዘኽፍሎ ገንዘብን ኣቢሉ ንሃብቱ ናብ 400 ሚሊዮን ዶላር ክባበሎም። ካብቲ ኣብ ካልኣይ ደረጃ ተሰሪዑ ዘሎ ኣዝዩ ማሕዲጉ ብምህላው ድማ ንዓመታት ክብረ ወሰኑ ከይተመንጠለ ክፀንሕ ትፅቢት ኣሎም። ደጊምና ነመስግነካ ኣልኣሚን። ስነታ አለሙየ ልዑል መርት ፍቅራ ምስኪን የዜማ ባንጋላ ምስ